ናብቲ ናይ ብሓቂ መንነቶም ዘይክርፅ ኣይንበር። ምሽ እቲ ሕማቕ ሸይጣን፣ እቲ ሕማቕ ነገር። ሰላም፣ ሰላም፣ ሰላም ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሳሚ ናይኩም ተመሊሰ መፅአ እኒኦ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ገበሩ፣ ላይክ ገበሩ፣ ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐጽል። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ ዘይብል። እሺ ፋሚሊ፣ በቲ ፈላማይ ቪድዮና ንቐጽል ኣለና። ሰናይ ምክትታል። ኣነ ንምንታይ ከምዚ ኮይነ መስለካ? ቀደም ዘመደይ ነይራ ኣብ ጊንዳዕ። ዘመደይ ኣብ ጊንዳዕ ነይራኒ። ዘመደይ እያ ከም ዘመደ ቁሩብ ዝምድና ነይርና። እንታይ ትብለኒ ነይራ ብንእሽተይ ከለኹ? ሓውላል ትብለኒ ነይራ። ዘመድካ ዶ ሓውላል ይብለካ እዩ? ኦ፣ እምበኣር ሓውላል እንድሕር ኮይነስ ኣይምርዓውን ኢላ ካብኣ ዝቐበጽኳ መርዓ ክሳዕ ሕጂ። ሕጂ እንታይ ይብሉኒ እዞም ገሊኣቶም ጥዑማት ደቂ ኣስመራ? ብዙሓት ሓውላላት እንድዮም ተመርዕዮም ዘይትምርዓዉ። ኣነ እብለካ ኣለኹ፣ ወዳ ዝሓዉ ዝበልካ ሓልዮት ኣሎ። ዘመድካ ጥራይ ኣይኮነን ዝጠቕመካ። ኣብ ዓለም ዝጠቕመካ መን እዩ መሲልካ ኣሎ? ንናህካ ጥቕሚ ኢሉ ዝሰርሕ ሰብ እንድሕር ኣሎ፣ ዘመድ ትገብሮ። ዘመድካ እንድሕር ሓውላል ኢሉኳሲ፣ እቲ ዝምድና ደኣ እንታይ ትርጉም ኣለዎ? ምስ ኣቑ ስራሕ ነይሩኒ እንዲ ብጊንዳዕ። ኪድ ሓውላል፣ ጠንባር፣ ውይ። መዝማደይ ካብ ጨነቖ ዓይነይሲ፣ ንጓኖት ደኣ ከመይ ገይራ ደኣ ሰበይቲ ክትሓቑፍ? ካብኣ ተስፋ ዝቖረጽኩ፣ ዘመድካስ ክጸርፈካ ብሉን፣ ኖ? ከቀባጥረልካ ኣሎ። ሕጂ በዚ ምኽንያት እየ መርዓ ደንጉየ። ኮንፊደንስ የብለይን። ሓውላል ክብላኒ እየን። ተንበርከኽ ክብላኒ እየን። ገለ እናበልኩ እወ። ብዙሓት ደቂ ኣንስትዮ ግን ከም ሚስቲ እየን ዝቕበላ። እወ፣ ንምንታይ ድዩ መስለካ? ብሃተፍተፈ እኮ እዩ። ብሃተፍተፈ እዩ እምበር ብፍልጠተይ ኣይኮነን። ብዙሕ ነገርስ ንእሽተይ ድዩ፣ ብዕድመ ምስ ነገርናስ ንደናገር ኢና። እወ፣ ኖ፣ ኖ፣ ኣይኮነን። እንታይ ድዩ መስለካ? ዕድሜካ ስቕ ኢለ ዝነግረ ንምንታይ ድዩ መስለካ? ምኽንያቱ ክምርዓዋኒ ካብ ዘይከኣላስ ዓብዪ ኢለን ክቐብጻኒ ደሊ። እምበር ቃሕ ብለኒ እኮ እዩ ከም ቃሕ። ቃሕ በለኒ፣ ከማይ ገይሩ በል ሰበይቲ ቃሕ ዝብሎ የለን። ግን ብውሽጥኻ እንተ ዘይነፊዕኻሲ፣ በቃ ሓደ ማኪና ትገዝእ ኢኻ። ኣይትገዝእን። ሕጂ ኣንስቲ፣ ውይ፣ ሰበይቲ ከም ሰበይቲ በል ጥዑም የለን። ውሚን፣ ቧ፣ ጸላይና መን መን። ኣብ ብዙሕ እኮ እዩ ሓውላል፣ ደንባር፣ ሸውራር። ደንባር እንታይ ማለት እዩ? ምስ ምሕውላሉ መብዛሕትኡ ግዜ ኣብ ጌጋታት ዝፍጽም። ብየማን ከሎ ብጸጋም ዝኸይድ ደንባር ኢኻ ትብሎ። ግን ሓንቲ ዘይገበረካ ከሉ ፎርሙ ዘሕርቐካ ሓውላል ትብሎ። ሕጂ እታ ዘመደይ ኣብ ጊንዳዕ ስለ ዘሕርቓ ሕምባሻ ምሽ ትበኒ። እቲ ሕምባሻ ናብ ሓውላል ትብለኒ። ኣታ ርጉም ዘመድ ኣየዕብኻ። እቶም ኣነ ሸቃላይ ዝነበርኩሎም ገለ ጥዑማት እዮም፣ ብጣዕሚ ከም ጥዑማት፣ ጥዑማት እንድዮም። ግን እንታይ ድዩ መሲልካ? ስነ ፍልጠት ስለ ዘይነበሮም፣ እንታይ መስለካ? ከምዚ ሓደ ቅጫ ክትወስድ ከለኻስ፣ ከምዚ ምሉእ ኩንታል ዝሰንከትሉ ይቐንኡ ኖ። ኣቱም ሰባት፣ ድኻን ፋዦሉ ዝመስል መልክዕ እንተሒዝካን መሳልን ጠቓስን ኮንካ ኢኻ ትተርፍ። ብፍላይ ንድኽነት ዝገልጹ ምስላታት ማእለያ የብሉን። ኣስተውዒልኩም ትፈልጡ ዲኹም? ድኻ ብዘይ ሃብታም ኣይበልዕን እዩ፣ ሃብታም ብዘይ ድኻ ኣይኮርዕን እዩ፣ ገለ ገለ። መጸናንዒ ገለ እኮ እዮም፣ በቃ መከላኸሊ ከምዚ ድፋዕ ገለ። ኣይ ድኻ ሓወይ፣ ድኻ ጥዑም ነይሩ ዘረባኻ፣ ግን መን መስማዕኻ ድዮም ኢሎሞ። ሰማዕኳ፣ እዋ። እዛ ደርፊ እዚኣ ቶፕ ክትወጽእ እያ ኢሎም። እንድዒ። እዋ፣ ሰንቢዳትኒ እያ። ዋላ ንዓይ ዳና ዓርከይ ምሽ ኣሎ፣ ብደይ ሓሶት ዝሰንበድኩዎ ሲ፣ በቃ ከምዚ ካብ ገዛ ወፂአ ሲ ኢለ ማኪና ሒዘ ሲ፣ በቃ ሲ ኢለ ዘወርወር ኢለ ክመፅእ ኢለስ ማኪና ሒዘ ተኸድኩ ከተማ ከምኡ ዓይነት የለን። ሕጂ ሲ፣ ዋ፣ ኣነ እየ ከዓ ሰሪሐዮ ሽዑ ከዓ ዓቕሚ ማለት ሲ፣ ገለ ኣይፈልጥን እየ ኢለ ስለ ዝሓስብ ዝነበርኩ፣ ደሓር ግን ኣረ ነው፣ እቲ ውሽጠይ ዝነበረ እዩ ተዛሪቡ መስለኒ። እቲ ውሽጠይ ዝነበረ ሃፍትስ ወፂኡ በታ ደርፊ እቲኣ ዓለም ሙሉእ ኣዛሪባ። ካብ ደርፍታተይ እታ ዝለዓለት ቪው ዘለዋ 22 ሚልዮን ሰብ ተኸታቲልዋ። ማራ እየ ድስንብድ ስቲል። በዚ ኣጋጣሚ ከዓኒ ስጋብ ሕጂ ዘይተኸፈልኩላ ሰለያ፣ ማለት ሲ ሓደ መዓልቲ ኣብ ኩሉ ነገር ኣብ ዓድና እንዲ ገንዘበይ ክረኽቦ ምዃነ ይፈልጥ እየ። ክሳብ እቲ ዝረኽቦ እቲ ገንዘበይ ተሓሰብካሉ፣ እቲ ገንዘበይ ሒዝካ ዘለኻ ሰብ ከዓ በዚ ኣጋጣሚ ክነግረካ ደሊ፣ ተኸፊለላ ኣይፈልጥን እየ ዳና ሓወይ። ክገርመካ። እዋ፣ ናይ 22 ሚልዮን ቪው። መጀመርታ ኣብ ኤርትራ ከለኹ ከምዚ 40,000 ገለ መለ ሂባትኒ ነይራ ሓፍቲ ንዑ ነቲ ሽሙ ብደይ የገድስ። ሳምታይምስ ድሕን ጻማ ረሃጽካ ደይ ተኸፊልካ፣ ጻማ ናይቲ ረሃጽካ ድሕን ደይ ረኺብካዮ፣ ብጣዕሚ እዩ ድሕርቐካ። ሕጂ ምስ ኣድማስ እያ ደላ እታ ደርፊ። ገዚኦማ ማለት እዩ። ካብ 13 ሚልዮን ገለ ምስ በጽሐት ስጋብ ኣብዚ ዘለናዮ ግዜ እሶም እዮም ገዚኦማ። ቅድሚኡ ኣብ ሓለንጋ እያ ነይራ። ዳዊት ዝበሃል እዩ እቲ ወፂኡ ኣሎ ሽሙ ከማን ብዘይተረዳእና፣ ግን ክኽፈሎ እየ ትሰለይ፣ ግን መዓልቲ ከይነውሐ ተሕፀርካዮ ክላበወካ ይደሊ። በዚ ኣጋጣሚ ኩሉ ሰብ ክፈልጠለይ ከዓ ደሊ። ኣዝዩ ዘገርም እዩ ከምዚ ዘይተፀበኻዮ ነገር። ኣጋጣሚ እዩ፣ ከም ምስ ሓተትካንስ መፂኡ ከዓ የሕርቐካ። ማራ ዝተሓጎስኩላ እንደ ሓደ ግዜ ቴሌፎና ተዛረብና ሲ ዘሕረቐኒ ነገር ሲ ኣፍሊጥናካ እንዲና ኢልኒ። ምሻሎ መን እዩ እዚ ንዓይ ከፍልጠኒ ገለ ምሻሎ ደሕርቐካ ነገራት። ሕጂ ፅቡቅ ኣይኮነን፣ ኣውደ ዓመት እዩ ንረሳዓዮ። ክተምፅኦ ኢኻ ትፋካ ግን ወድነይ። ጓል ዓሚፁ እሞ ተዓሚፁ ዶ ኣይፈልጥ? ፃዕዳ ድዩ ዓሚፁ ወላ እንታይ? ሓቂ ዶ ተዛረቡ እንታይ ኸ ኣይትሓስቡ? ጓል ዓሚፁ መጥረ መጥረ እንዲ ዝብል ኩሉ ግዜ እስኪ ሰኺሩ ከሎ እሞ ተዓሚፁ ዶ ኣብ ዓርፈት ተዓሚፁ ክቕፃዕ ኣለዎ። ጓል ኣንስተይቲ ተዓሚፁ ተሰሪቑ ከዓ ክቕፃዕ ኣለዎ። ማን ሸላ ዓርከይ፣ ሳሚ ዝዓርከይ፣ ሳሚ ዝዓርክና ገለ ከኒፉ ብሎ። ከኒፉ? ያ ሳሚ ዝዓርክና ኩሉ ግዜ ጨርም ገለ ገለ ምሻሎ። እዚ በርገር መሓመድ ገለ እዮም። ያ መይቱ ኣብ ቅድሚ ኣውና ማራ ኣብዛ ዓርኪ ምስኪና እያ። ኪያሮ ደሞ ጀማ ያ ከጣወቱ ከይትህሉ ያ ወደ ብሞት ኣጣወት እያ። ኣታ ዋላ እቲ ቢራ ኣይፀግብን እዩ ስላ ኣይፀግብን እዩ፣ እቲ ቢራ ኣይፀግብን። ያ መዓንጡ ገለመን ገረዳካ ብቢራ ገለመን ተሰሓቢ ያ ክመውት ይኽእል ንሱ። ሓቆም ድዮም? እወ፣ ኣብቲ ገዛ ረኺቦም ምዃኑ። ኣሜን። ክላብ መን ክረኽቦ እያ? በዓሉ ገለ መለ ኮኒፉ ኸውን፣ እቲ ቢራ ገለ መለ ቀቲልዎ ኸውን እምበር መን ክሃርሞ ንዑ? ላ፣ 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 እሞ ኣብቲ ገዛ እወ፣ ናይ ምህረምቲ ዘይኮነ ኣብቲ ገዛ እሞ ረኺቦም ምዃኑ። ዋይ፣ ጨኒ ይኸውን ግን። ኖ፣ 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 ኣይወፅን እዩ ደገ ገለ መለ። ሓደ ሓደ ግዜ እኳ ወላ ደገ ኮይኑ ገለ ይወድቕ፣ ይትስእ፣ ይርእየ እንዲ ሓደ። ይትስእ፣ ይወድቕ እዩ፣ ትም ኢሉ። ከላ ምስኪና። ግን ደሓን እዩ ነይሩ፣ ምሸ? ነያ ይብሉ ኣለዉ እያ። እታ ፍርዲ ብዓለም እተውዋ። ኣነ ፍርዲ ኣትነ ኣብ ቅድሚ ኣብላ። ተመይቲ መንግስቲ ሰማይ ዋርሰ ትብል በቃ። ካልእ የላን። ኣነ መይቱ መንግስቲ ሰማይ ዋርሰ። ኣነ ቀረናካ ኮኒፉ ገደመደ፣ ወቂዐ ገደመደ፣ ወደ ደይ ባዕለ ከተሰይክንን። ኣምላኽ ጥራሕ ይበቃ። ብየማን ኢዱ ክቕበለ ዝኽእል እምበር ዝመተ ሰብ ኣምላኽ ይበቃ፣ ቀረናካ ክቕበለ እምበር ሰብ ከተሰይክንን። ዓብ ግብር በቃ። ኣብ ጽቡቕ መገዲ ጥራሕ እዮ፣ ጻዕዳ ጥራሕ እዮ። እታ ንግጥማ ለምለም ኣባ በቃ፣ ፊሪ ሓቂፉ ኣባ ይሕደር። ናብቲ ናይ ብሓቂ መንነቶም ክፈልጥ ኣይንኽእል። ምሽ እቲ ሕማቕ ሸይጣን፣ እቲ ሕማቕ ነገር ኣብዚ ስደት እዩ ዘሎ። ወይ እቲ ናጽነት ዝበሃል ኣረዳድኡ እዚ ህዝቢ ጠፊእዎ እዩ ዘሎ። ናጽነት ምህላው ንኻልእ ነገር ኣይኮነን። መንነትካ ንምቕያር ኣይኮነ ወይ ከምዚ ዓይነት ብዕሉግ ነገር ንምግባር ኣይኮነን። ያው ንሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዑ ሰብስክራይብና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ፒስ ኣውት።